ኤፕለፕሲ ኣብ ብዙሕ ኣጋጣሚታት ምሳኻ ዝውለድ ክኸውን እንከሎ ግን ዝውረስ ኣይኮነን። ስለዚ መብዛሕትአን ደቂ ኣንስትዮ ኤፕለፕሲ ዘለዎን ልክዕ ከምተን ካልኦት ኣዴታት ክኾና ይኽእላ። ግን ከዓ ቅድሚ ጽንሲ ይምከር ምስ ሓኺም ብምዃን መደብ ምውፃእ። ምስ መድሓኒታት ግን ጥንቃቐ የድሊ። ሓደ ሓደ ናይ ኤፕለፕሲ መድሓኒታት ንምዕባለ ዘይተወልደ ሓሰይቲ ክኾኑ ይኽእሉ። ብፍላይ ድማ ቫልፕሮት ዝተብሃለ ንጥረ ነገር ጸገማት የስዕብ። ስለዚ ናይ ግድን ምዝራብ ድላ ይኸውን። ምንም ይኹን ምንም ጥንስቲ ባዕላ መድሃኒት ክትቐንስ የብላን ወይ ድማ ኸተቋርጽ የብላን። ብሰንኩ ድማ ሓደጋታት ንመጥቃዕቲ ከተዕቢ የብላን። ምኽንያቱ ድማ ከምኡ ዝኣመሰለ መጥቃዕቲ ንኣኣን ንዘይተወለደ ዕሸልን ሕማቕ ሳዕበይን ስለ ዘለዎ። እንተ ደኣ ብሓገዝ መድሓኒት እቶም መጥቃዕትታት ጽቡቕ ተቖጻጺሩ ናይ ግድን ኣብ እዋን ጥንሲ ሓደ ሓደ ግዜ ዓቐኖም ክዛይድ ኣለዎ። ስለምንታይ እቲ መድሓኒት ምልውዋጥ ኣብ ኣካላት ብዘየገድስ ጽቡቕ ክሰርሕ። ብተወሳኺ ቅድሚ ጥንሲ ፎልሶይረክ ክውሰድ ይምከር። ኣብ ናይ መጀመርታ ደረጃ ናይ ጥንሲ ድማ ይሕግዝ ንዘይተወለደ ዕሸል ንምክልኻል። ስለዚ ክትጠንስ እትደሊ ናይ ኤፕለፕሲ ኩነታት ብዘየገድስ ክትጠንስ ትኽእል። ተወሳኺ ሓበሬታ ap.ch/tir